ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቱርኪ ንዝጀመረቶ መንጎኛት ሶማልያን ኢትዮጵያን ከም እትቕጽሎ ምፍላጣ፣ ዓለም ለኻዊ ማዕከን ገንዘብ ንኢትዮጵያ ልቓሕ ንምሃብ መባእታዊ ስምምዕ ምግባሩ፣ ኤርትራ ሕጂ እውን ኣብ ጎኒ ፍልስጤም ኣለኹ ክትብል መግለጺ ምሃባ፣ ብሰንኪ ህቦብላ ሄለን ኣብ ኣሜሪካ ብውሕዱ 43 ሰባት ህይወቶም ምስኣኖምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ልኡኻት ዓለም ለኻዊ ማዕከን ገንዘብ ወይ IMF ምስ ሰበ ስልጣን መንግስቲ ኢትዮጵያ ኣብ ምውሃብ ሓድሽ ልቓሕ ብዝምልከት መባእታዊ ስምምዕ ከም ዝበጽሑ ተሓቢሩ። IMF ኣብ ዘውፅኦ መግለጺ፣ እቲ ትካል ኣብ ውሽጢ 4 ዓመታት ክህቦ ዘለዎ ልቓሕ 3.4 ቢልዮን ዶላር ብዝምልከት ምስ ሰበ ስልጣን ኢትዮጵያ ኣብ መባእታዊ ስምምዕ በጺሑ ከም ዘሎ እዩ ገሊጹ። እቲ ስምምዕ ብዋና ቦርድ ኣመራርሓ ዓለም ለኻዊ ትካል ገንዘብ ወይ IMF ብዕሊ ምስ ተረኣየ፣ ኢትዮጵያ ኣስታት 345 ሚልዮን ዶላር ከም እትረክብ ይግለጽ ኣሎ። ኢትዮጵያ ኣብ ዕዳጋ ዝተመርኮሰ ሸርፊ ድሕሪ ምትእትታዋ፣ እቲ ዝገበረቶ ቆጠባዊ ለውጥታት ጽቡቕ ውጽኢት የርኢ ኣሎ ክብል እውን IMF ኣብ መግለጺኡ ሓቢሩ ኣሎ። ብተወሳኺ፣ ኣብ ስርዓተ ዕዳጋ ዝተመስረተ ኣተገባብራ መጠን ናይ ወጻኢ ሸርፊ፣ ኣብ መንጎ ወግዓውን ዘይወግዓውን ዕዳጋ ዘሎ ፍልልይ ብሰፊሑ የጽብቦ ከም ዘሎ ተገሊጹ። መንግስቲ ኢትዮጵያ ኣብ ዝሓለፈ ዓመት ሓምለ ኣብ ዕዳጋ ዝተመስረተ ሸርፊ ባጤራ ድሕሪ ምትእትታዉ፣ ምስ IMF ሓድሽ ልቓሕ ክረክብ ክዘራረብ እዩ ጸኒሑ። ልኡኻት ዓለም ለኻዊ ትካል ገንዘብ ድማ ኣብ ልቓሕ ስምምዕ ከይበጽሑ ንሰሙናት ኣብ ኢትዮጵያ ዝነበሮም ጻንሒት ኣቋሪጾም ከም ዝተመልሱ ይዝከር። ወከልቲ እቲ ትካል ኣብ ጉዳይ ልቓሕ ንምዝታይ ናብ ኣዲስ ኣበባ ብምምጻእ መጽናዕትታት የካይዱ ነይሮም እዮም። ልኡኽ ዓለም ለኻዊ ትካል ገንዘብ ብኣልቫሮ ፒረስ ዝተመርሐ ኮይኑ፣ ካብ 17 መስከረም ክሳብ 26 መስከረም ድማ ኣብ ኢትዮጵያ ከም ዝጸንሐ እቲ መግለጺ የመልክት። ኣብ ዝሓለፈ ዓመት ኣብ ወርሒ ሓምለ ባይቶ ወከልቲ ህዝቢ ኢትዮጵያ ኣብ ዘካየዶ ህጹጽ ኣኼባ ስምምዕ ልቓሕ ከጽድቕ ምዃኑ ተሓቢሩ ምንባሩ ዝዝከር እዩ። ኣየናይ ናይ ልቓሕ ስምምዕ ብባይቶ ወከልቲ ህዝቢ ከም ዝጸድቕ እኳ እንተዘይተገለጸ፣ ኣብቲ እዋን እቲ ዓለም ለኻዊ ትካል ገንዘብ ንኢትዮጵያ ብዝተናውሐ መልክዕ ዝኽፈል 3.4 ቢልዮን ዶላር ዝበጽሕ ልቓሕ ከጽድቕ ይኽእል እዩ ተባሂሉ ነይሩ እዩ። ሕጂ ድማ እቲ ንኢትዮጵያ በጺሑ ዝተመለሰ ልኡኽ ናይዚ ባንክ ዝመርሐት ኣልቫሮ ፒረስ ኣብ ዘውጽአቶ መግለጺ፣ እቲ ጉጅለ ልኡኽ 3.4 ቢልዮን ዶላር ዝተናውሐ ልቓሕ ብዝምልከት ምስ መራሕቲ ኢትዮጵያ ኣብ መባእታዊ ስምምዕ ከም ዝበጽሐን፣ እዚ ድማ ብቐንዲ ኣመራርሓ ቦርድ እቲ ትካል ጸዲቑ ምህላውን ገሊጻ ኣላ። ሰራዊት እስራኤል ንመራሒ ሕዝብላህ ሓሰን ናስራላ ከም ዝቐተለ ዕላዊ ድሕሪ ምግባሩ፣ እቲ ጉጅለ ሕዝብላህ እውን ቅድሚ ቁሩብ ኣብ ዘውፅኦ ጸብጻብ መራሒኡ ሓሰን ናስራላ ከም ዝተቐተለ ኣረጋጊጹ። ሃይማኖታዊ መራሒ ኢራን ኣያቶላህ ዓሊ ኸመይኒ ድማ ድሕሪ ቅትለት ሓሰን ናስራላ ኣብ ዝሃቦ መግለጺ፣ ንእስራኤል ግብረ መልሲ ክወሃባ ምዃኑ ከፈራርሕ ተሰሚዑ ኣሎ። ብጀካ እዚ እውን፣ እዚ ሃይማኖታዊ መራሒ ኢራን ዝኾነ ኣያቶላህ ዓሊ ኸመይኒ ድሕሪ ቅትለት ሓሰን ናስራላ ናብ ውሑስ ቦታ ከም ዝተሰጋገረ ተሓቢሩ ኣሎ። ማዕከናት ዜና ኢራን ኣውፂአን ኣብ ዘለዋ መግለጺ ድማ፣ ኣብ ጎኒ ሓሰን ናስራላ ሓደ ካብ ላዕለዎት መራሕቲ ኣሃዱ ሓለዋ ሰውራ ኢራን ዝኾነ ምክትል ላዕለዋይ ኣዛዚ ሓለዋ ሰውራ ኢራን ጀነራል ዓባስ ምስኡ ከም ዝነበረን በቲ እስራኤል ዝፈነወቶ መጥቃዕቲ ድማ ህይወቱ ከም ዝሰኣነ ተሓቢሩ ኣሎ። ሓድሽ ፕሬዚደንት ኢራን መስዑድ ፔዘሽኪያን ብወገኑ፣ ኣብ ቅትለት ሓሰን ናስራላ እስራኤል ጥራይ ዘይኮነት ኣሜሪካ እውን ኢድ ኣለዋ ክብል እዩ ናብ ኣሜሪካ ዘቕንዐ መግለጺ ኣውፂኡ ዝርከብ። ድሕሪ ቅትለት ሓሰን ናስራላ ኣብ በይሩት ዘሎ ኩነታት ብዝምልከት ተዘርጊሑ ኣብ ዘሎ ዜናታት ድማ፣ ብዙሓት ካብ ደገፍቲ ሓሰን ናስራላ ሞት ናይ መራሒኦም ምእማን ስኢኖም ኣብ ከቢድ ሓዘን ኣትዮም ምህላዎም ተገሊጹ። ምስ ጋዜጠኛታት ዝርርብ ዘካየዱ ገለ ካብ ደገፍቲ ሕዝብላ፣ ንሱ ዘይብሉ ደቡብ በይሩት ዝኾነ ዳሕያ ከመይ ከም ዝምለስዎ ከም ዘይፈልጡ ዘለውን ኣብ ከቢድ ሓዘንን ስምባደን ኣትዮም ምህላዎም እዮም ተዛሪቦም። ገለ ደገፍቲ ሕዝብላህ ድማ ብሞት መራሒኦም ሰንቢዶም ክወድቁ ከም ዝተረኣዩ እውን ተገሊጹ ኣሎ። ይኹን እምበር፣ ኣብ ርእሰ ከተማ ሊባኖስ በይሩት ኩሎም ኣይኮኑን ደገፍቲ ናስራላ። ብዙሓት ንናስራላ ዝመርሖ ሕዝብላህ ዝቃወሙ ሞቱ ዕላዊ ምስ ኮነ ንሰማይ ጠያይት ክትኩሱ ተራእዮም ኣለዉ። ኢራቅ ብወገና እስራኤል ንመራሒ ሕዝብላህ ሓሰን ናስራላ ኣብ ርእሰ ከተማ ሊባኖስ በይሩት ምቕታላ ንኹሉ ቀይሕ መስመራት ሰጊራ እያ ብምባል ነቲ ተግባር ከም እትኾንኖ ኣፍሊጣ። ብሞት ሓሰን ናስራላ ቀዳማይ ሚኒስተር ኢራቅ ሰለስተ ናይ ሓዘን መዓልታት ኣዊጁ ኣሎ። ቱርኪ ብሰንኪ እቲ ኢትዮጵያ ምስ ርእሰ ምምሕዳር ሶማሊላንድ ዝኸተመቶ ውዕል ንዝተፈጥረ ምስሕሓብ ኢትዮጵያን ሶማልያን ንምሽምጋል ዝጀመረቶ ጻዕሪ ከም እትቕጽሎ ገሊጻ። ቱርኪ ዛጊት ንኽልተ መድረኻት ልዝብ ኣብ ኣንቀራ ኣንጊዳ እኳ እንተኾነት፣ ውጽኢት ግን ኣይተረኽቦን። ብ17 መስከረም 2024 ተመዲቡ ዝነበረ ሳልሳይ ልዝብ ድማ ተናዊሑ እዩ። ኣብ ኒውዮርክ ምስ ሚኒስተር ጉዳያት ወጻኢ ኢትዮጵያ ታየ ኣጽቀ ስላሰን ሶማልያዊ መዘንኡ ኣሕመድ ዓሊ ፈቕን ዝተራኸበ ሚኒስተር ጉዳያት ወጻኢ ቱርኪ ሃካን ፊዳን፣ መስርሕ ቱርኪ ክቕጽል እዩ፣ ሚዛናውን ትርጉም ዘለዎን ንኽልቲኦም ወገናት ዘርብሕን ውሳነ ንኽብጻሕ ድማ ክንሰርሕ ኢና ክብል ተዛሪቡ። ኣብ ሓፈሻዊ ኣኼባ ውድብ ሕቡራት ሃገራት ዝሳተፍ ዘሎ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ፣ ኣብ ጉጅለ መሓዙት ተኸላኸልቲ ቻርተር ውድብ ሕቡራት ሃገራት ተሳቲፉ ኣብ ዘስምዖ መግለጺ፣ ኤርትራ ግዳማዊ ምትእትታዋት ኣትሪራ ከም እትኹንን ክገልጽ እንከሎ፣ ነቲ ኣኼባ ዝመርሐት ቬኔዙዌላ ድማ ኣንጻር ዘይሕጋዊ ግዳማዊ ምትእትታው ንእትገብሮ ቃልሲ ንምጉስ ኢና ብምባል፣ ኣብ ዝሓለፈ ዝተኻየደ ዕዉት ምርጫ ድማ እንቋዕ ሓጎሰኩም ክብል እዩ ንቬኔዙዌላ ክንእድ ዝተሰምዐ። ካብዚ ቀጺሉ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ንኲናት ቃዛ ሰብኣዊ ትራጀዲ ኢሉ ክገልጾ እንከሎ፣ ኤርትራ ነቲ ብዘይተሓታትነት ኣብ ቃዛ ዝግበር ዘሎ በደላት ከም እትኹንኖን፣ ቅትለት ደቂ ኣንስትዮ፣ ቆልዑን ሲቪላውያንን ድማ ምግሃስ ዓለም ለኻዊ ሰብኣዊ ሕግታት እዩ ክብል ገሊጽዎ። ዑስማን ሳልሕ ቀጺሉ፣ ደቡብ ኣፍሪቃ ብጉዳይ ፍልስጤም ኣብ ልዕሊ እስራኤል ኣብ ኣህጉራዊ ቤት ፍርዲ ገበነኛታት ብገበናት ጽንተት ምኽሳሳ ክንእዳ እንከሎ፣ ኤርትራ ሕጂ እውን ኣብ ጎኒ ፍልስጤም እያ ዘላ ብምባል፣ ምስ ህዝቢ ፍልስጤም ዘለና ጽኑዕ ምትሕግጋዝ ደጊምና ከነረጋግጽን ነቲ ዘይምንጠል መሰል ርእሰ ውሳነ ከም ተፈጥሮኣውን ሕጋውን መሰል ንድግፎ ኢና ክብል ኤርትራ ኣብ ጎኒ ፍልስጤም ከም ዘላ ዝገለጸ። እዚ ናይ ሚኒስተር ወጻኢ ጉዳያት ኤርትራ መግለጺ ኣብ ጉዳይ ፍልስጤምን ኲናት ቃዛን ዘተኮረ ዝነበረ ኮይኑ፣ ኤርትራ ንሓደ ቀጽራዊ ዓለም ዘለዋ ተቃውሞ ብምግላጽ ድማ ምስ ጉዳይ ኲናት ፍልስጤም ብምትሓዝ ነቲ ስርዓት ገባትን ድርብ መለክዒታትን ዘለዎ እዩ ክብል ገሊጽዎ። ሄለን ተባሂሉ ዝጽዋዕ ህቦብላ ብደቡባዊ ምብራቕ ኣሜሪካ ኣቢሉ ኣብ ዝነፍሰሉ ዘሎ እዋን፣ ትማሊ ዓርቢ ብውሕዱ 43 ሰባት ክሞቱ እንከለዉ፣ ሚልዮናት ድማ ሓይሊ ኤሌክትሪክ ከም ዝተቋረጾም ተገሊጹ። ሰበ ስልጣን ኣሜሪካ ነቶም ብውሕጅ ተዓጽዮም ዘለዉ ግዳያት ንምሕጋዝ ብጀላቡ፣ ሄሊኮፕተራትን ዓበይቲ መካይንን ስርሒታት ምድሓን ይቕጽሉ ኣለዉ። እቲ ኣብ ፍሎሪዳ ዘጋጠመ ህቦብላ ኣዝዩ ሓያል ከም ዝኾነን ብቕድሚ ትማሊ ሓሙስ ድማ ናብ ጆርጅያን ካሮሊናን ተሰጋጊሩ ከም ዘሎን ተፈሊጡ ኣሎ። ትካላት መድሕንን ፋይናንስን እቲ ህቦብላ ዘስዓቦ ዕንወት ናብ ቢልዮናት ዶላራት ክበጽሕ ከም ዝኽእል ይገልጹ። ጽርግያታትን ኣባይትን ብውሕጅ ክወሓጡ እንከለዉ፣ ስድራ ቤታት ድማ ካብ ገዝኦም ሓምቢሶም ብምውጻእ ናብ ውሑስ ቦታ ይሰጋገሩ ከም ዘለዉ ተገሊጹ። እቲ ህቦብላ ብዓቢኡ እኳ ይዳኸም እንተሎ፣ ብርቱዕ ንፋስ፣ ውሕጅን ስግኣት ዕስለ ኣንበጣን ክቕጽል ከም ዝኽእል ግን ትንበያታት የጠንቅቑ። እቲ ኣብ ምድብ ኣርባዕተ ከም ዝቑጸር ዝንገረሉ ህቦብላ ብሓሙስ ምሸት ናብ ገማግም ባሕሪ ከም ዝተቐልቀለን ኣብቲ ከባቢ ንኣስታት 6 ሰዓታት ከም ዝጸንሐን ኣጀንሲ ምሕደራ ህጹጽ እዋን ፈደራል ሓቢሩ። ሃገራዊ ማእከል ህቦብላ ከም ዝበሎ፣ ምውሳኽ ማዕበል ህቦብላ መብዛሕትኡ ግዜ ናብ ገማግም ባሕሪ ብዝነፍስ ብርቱዕ ንፋስ ዝመጽእ ኮይኑ፣ ኣብ ገለ ክፋል ገማግም ባሕሪ ፍሎሪዳ 4.5 ሜትሮ ልዕሊ ጽፍሒ መሬት ከም ዝበጽሕ ኣፍሊጡ ኣሎ። እቲ ህቦብላ ኣብ መወዳእታ እዚ ሰሙን ክሃድእ እኳ ትጽቢት ዝግበረሉ እንተኾነ፣ እቲ ካብ ብርቱዕ ንፋስን ውሕጅን ዝመጽእ ሓደጋ ክቕጽል ምዃኑን ምህማም መሬት ከጋጥም ከም ዝኽእል እውን ተገሚቱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።